ንሰለስተ ቅነ ዝቐጸለ መበል 102 ውድድር ዙር ፈረንሳ 109.5 ኪሎ ሜተር ብዝሸፈነ ኣብ ውሽጢ ከተማ ፓሪስ ዝተኻየደ ውድድር ትማሊ ተዛዚሙ። ብዛዕባ እዚ ኤርትራውያን ተቐዳደምቲ ዝደመቑሉ ውድድር ኣማኑኤል ኣልኣዛር ዘዳለዎ ጸብጻብ ይስዕብ። ብመዛዘሚ መድረኽ ቶር ዲ ፍራንስ ኤርትራዊ ተቐዳዳማይ ክለብ ኤምቲኤን ኩቤካ መርሃዊ ቅዱስ ኣብ መንጎ ኣብ ዝተኻየደ ቅጽበታዊ ውድድር ካልኣይ ተርታ ብምሓዝ 17 ነጥቢ ኣመዝጊቡ። ጸወታ ክዛዘም 50 ኪሎ ሜትር ክተርፎ እንከሎ ኣብ ዝተኻየደ ቅጽበታዊ ውድድር እዩ መርሃዊ ንተቐዳዳማይ ክለብ ኣስታና ኣንድሬ ግሪፕኮፍ ተኸቲሉ ካልኣይ ተርታ ሒዙ። በዚ መሰረት ኤርትራ ኣብ ፋልማይ እግራ ኣብ ቶር ዲ ፍራንስ ብክልተ ተቐዳደምታ 77 ነጥቢ ብምውህላል ምስተን ኣብ ወርልድ ቱር ነጥቢ ዘመዝገባ 31 ሃገራት ክትስራዕ በቒዓ ኣላ። ዳንኤል ኣብ 21 መዓልታት 51 ነጥቢ ክዋህልል ከሎ መርሃዊ ድማ 26 ነጥቢ ረኺቡ። መበል 21 መድረኽ ቱር ዲ ፍራንስ ኣብ ከተማ ፓሪስ ዝካየድ ውድድር ኮይኑ ኣብ ኩለን ማልያታት ዘምጽኦ ለውጢ ስለ ዘይነበረ ዳርጋ ምሕዝነታዊ ጸወታ ተባሂሉ እዩ ተገሊጹ። ኣብ መወዳእታ ኣብ ዝተገብረ ሓያል ቅጽበታዊ ውድድር ጀርመናዊ ኣንድሬ ግሪፐል ራብዓይ ናይ መድረኽ ዓወቱ ብምምዝጋብ ቀዳማይ ኮይኑ ሕንጻጽ ረጊጹ። እንግሊዛዊ ክሪስቶፈር ፍሩም ን21 መድረኽን 3360 ኪሎ ሜትር ብ83 ሰዓት 19 ደቂቕን 15 ካልኢትን ብምዝዛም ተዓዋቲ ቱር ዲ ፍራንስ 2015 ኮይኑ። ክሪስ ፍሩም ኣብ 2013 ዓመተ ምህረት እውን ተዓዋቲ እዚ ብዕቤቱ ኣብ ቅድሚት ዝስራዕ ውድድር ኮይኑ ነይሩ እዩ። ብዘይካዚ ፍሩም ብ119 ነጥቢ እውን ተዓዋቲ ኣንበሳ ዓቐብ ብምዃን ድርብ ዓወት ይመዝጊቡ። ፍሩም ሻድሻይ ተቐዳዳማይ ንብጫን ማልያ ኣንበሳ ዓቐብን ክዕወት ዝኸኣለ ብምዃን ኣብ መዝገብ እዚ ውድድር ሰፊሩ ኣሎ። ኣብ ውድድር ግዜ ማለት ብጫ ማልያ ዳንኤል ብውህሉል ግዜኡ መበል 49 ተርታ፣ መርሃዊ ድማ መበል 84 ደረጃ ካብ 198 ተቐዳደምቲ ብምሓዝ ውድድሮም ፈጺሞም። ኮሎምቢያዊ ናይሮ ኪንታና ካብ ተዓዋቲ እዚ ውድድር ክሪስቶፈር ፍሩም ብ1 ደቂቕን 12 ካልኢትን ጥራይ ድሒሩ ካልኣይ ደረጃ ክሕዝ ከሎ፣ ንትሕቲ ዕድመ ኣብ ዝተሓዝ ፍሉይ ግዜ ግን ነቲ ካልኣይ ደረጃ ዝሓዘ ፈረንሳዊ ሮማን ባርደ ብ14 ደቂቕን 48 ካልኢትን በሊጹ ተሸላሚ ጻዕዳ ማልያ ኮይኑ። ኣብዚ ደረጃ ኤርትራዊ መርሃዊ ቅዱስ 10ይ ተርታ ብምሓዝ ምስ ላዕለዎት 10 ብሉጻት መንእሰያት ተቐዳደምቲ ቱር ዲ ፍራንስ 2015 ክኸውን በቒዑ ኣሎ። ኣብ ውድድር ቀጠልያ ማልያ ንቮላቺስታታት ዝተሓዝ ነጥቢ ስሎቫኪያዊ ፒተር ሳጋን መድረኽ ከይተዓወተ ብዘዋህለሎ 432 ነጥቢ ንራብዓይ ተኸታታሊ ዓመቱ ቀጠልያ ማልያ ለቢሱ። ጀርመናዊ ኣንድሬ ግሪፐል ብ366 ነጥቢ ካልኣይ፣ ካልእ ጀርመናዊ ጆን ደገንኮልብ ድማ ብ298 ነጥቢ ሳልሳይ ተርታ ሒዞም። ስጳኛዊት ክለብ ሞቪስታር ብውህሉል ግዜ ተቐዳደምታ ቀዳማይ ደረጃ ክትሕዝ ከላ፣ እንግሊዛዊት ክለብ ስካይ ካልኣይቲ፣ ሩስያዊት ክለብ ቲንኮፍ ሳክሶ ሳልሰይቲ፣ ካዛኺስታናዊት ክለብ ኣስታና ራብዐይቲ፣ ከምኡ ድማ ኣብዚ ዓመተ ውድድር ታሪኽ ዝሰርሐት ደቡብ ኣፍሪቃዊት ክለብ ኤምቲኤን ኩቤካ ንዓበይቲ ጋንታት ተኸቲላ ሓምሻይ ደረጃ ብምሓዝ ውድድራ ፈጺማ። ፈረንሳዊ ተቐዳዳማይ ክለብ ኣግሪላ ሞንዲያል ሮማን ባርዴ ንሽልማት ተቓላሲ ተቐዳዳማይ ማለት ኮምባቲቭ ራይደር በቒዑ። ደቡብ ኣፍሪቃዊት ክለብ ኤምቲኤን ኩቤካ ናይ መጀመርያ ኣፍሪቃዊት ክለብ ኣብ ቱር ደ ፍራንስ ዝተሳተፈት ኮይና፣ ብተሳትፎኣ ጥራይ ታሪኽ ሰሪሓ ካብዚ ውድድር ክትወጽእ ዝነበረ ትጽቢት ኣብ ውሽጢ 21 መዓልታት ብዳንኤል ተኽለሃይማኖት ኣርባዕተ ግዜ ፖድዩም ደይባ፣ ሰለስተ መድረኻት ማልያ ኣንበሳ ዓቐብ ለቢሳ ተጓዒዛ፣ ብእንግሊዛዊ ስቲፋን ኩሜሴንግ ናይ መድረኽ ዓወት ኣመዝጊባ፣ ብሸሞንተ ተቐዳደምታ ኣብ ዝተፈላለዩ መድረኻት ምስ ላዕለዎት 10 ተቐዳደምቲ ወዲኣ፣ ብጋንታ ደረጃ ኣብ ክልተ መድረኻት ካልኣይ ተርታ ተሰሪዓ፣ ኣብ መወዳእታ ድማ ን17 ጋንታት በሊጻ ሓምሻይ ተርታ ሒዛ። ኣብ ውህሉል ግዜ ማለት ብጫ ማልያ ብቤልጅማዊ ተቐዳዳማያ ሰርጅ ፓውሊስ መበል 13 ተርታ ክትሕዝ እንከላ፣ ኣብ ጻዕዳ ማልያ ድማ ብመርሃዊ ቅዱስ 10ይ ደረጃ ብምሓዝ ዝተፈላለዩ ክብርታት ተላቢሳ ካብዚ ውድድር ክትወጽእ ምኽኣላ ንመጻኢ ቅልጡፍ ዕቤታ ናህሪ ዝውስኽ ናይ ውድድር እዋን እያ ኣሕሊፋ ክበሃል ይከኣል። መራሒ ክለብ ኤምቲኤን ኩቤካ ዶግላስ ራይደር ክለቦም ዝመጽእ ዓመት ናብ ደረጃ ሙሉእ ፕሮፌሽናል ክድይብን ዘይክድይብን ኣብ ዝመጽእ ውሑድ ሳምንታት ክረጋገጽ ምዃኑ ትማሊ ሰንበት ገሊጹ። ብዘይካዚ ክለብ ኤምቲኤን ንውሩይ እንግሊዛዊ ቮላቺስታ 26 ናይ መድረኽ ዓወት ኣብ ቱር ዲ ፍራንስ ዘመዝገበን ማርክ ካቫንድሽ ንምፍራም እውን ምስ ወኪሉ ርክብ ጀሚራ ምህላዋ ዶግላስ ራይደር ሓቢሩ። ቱር ዲ ፍራንስ 2015 ብቐዳመይቲ ምዝዋር ፔዳለ ኤርትራዊ ተቐዳዳማይ ዳንኤል ተኽለሃይማኖት ድሕሪ ምኽፋቱ ን21 መዓልታት ተጓዒዙ 3360 ኪሎ ሜትር ሸፊኑ ሰንበት 26 ሓምለ ኣብ ከተማ ፓሪስ ብዓወት እንግሊዛዊ ክሪስ ፍሩም ተዛዚሙ ኣሎ።